السلام تعنا هبلي كما لهم كما يتغنيو كبراتن فتواتن تخاتلتي شدن رياكتس 1 عند حنينا ماتشم اسخا خملخ انا اغزيابير مسجن السلام عليكم اسخاتكمون كم زخماي كمتلو بعل ملء تسفايم أقدم بلا أرست قداي نايلو ما عندك نقرأكم زنافت فيديو كنسجر. إيشي؟ بزعبات صمدو جلا قطري كزارة من تلو أول سعيد نتجراي نحرد أتتنكي ناتنا مسائل كمي كم زنبا 4 كيلو خطري أخو يبلنا نيرو مونتاي دقات أفيق خانا قلي بلالو ما وصلت المسوعة تخافي له حجة اللي كان شعبية محتات كدليو هنوك تخلى جازيتينا هنوك تخلى خا بتماساسالي بقى إلناكم مكونيرنا نتيجة كم دفعان خطك أنا لا يصمدوا زبل زلوا صمدو بمنجز شعبية استمهزة نايفرح أجندة إيو يزبل زلوا جنرال ساموران ديو إساياس أبال CIA يليوم قدم يبلون نيروم كادوت جن أنا شعو بسرو بك أنوردوم نيرنا حجابي رخيبي كرتابلوم يبلنا لبابا أرقي حقوس مالتيو نزومكم زولم أبقى نيو آتيو مسبع الأسرات كاسان CIA تراخي وزبل اتحاد دكتور دبرتيون اتحاد خا ناي تجيتاچو دغيفوم نصارقان وزته غله دغيفوم مالتيو معنطوم كساب زوص شنطوم غتيرو مقن تعاطيقوم يكراخرلو دكتور دبرتيون انجليش لدي خليو قريل كحتحسب اوف كورس نمتاي مسلك عتا خمي عين ساتكم بحرنا چو دفينا لو خيدن زعينه تقلدلا نبزحات سب زغرمتيا جورجو يقلدوا مالتيو تايلو إذا حرام چو دفينا لو خيداني بزحات سبات بلوص دنقورناي زمن يلمو جن انت خونه زحاشه زرواون ززارب زلو كل شعن والو زريح واحد راح የጦር መሳሪያዎች አሁን ቆፍሮ ያወጣን ያለው خمس channel زي عدش تخوينكم مالتيو سبسكرايب غوريهم ويل سيد اند ويل دان نحرد انا بارات كينكم حناص ايريتو صحافو ليكم بزحالفه ياكل بعلنا مالتيو حجي خا ادي مراخ تحزن ويكا مانا تحزن بمحرتكا امتنا الوالو الاتالو الى سامرا مالتيو سامرا دحرنا وحوانيا تملي سامصيا ويلكم بزحاتكم ذهبكم وريتو خا بطعمي دس زبليو نامنا يلو معنت فيديو كنسغرينا Welcome to Shidden Reacts 1. Well done and well said. ناي قداماي فيديو. اتم صلاحتنا عادب زت حز نجر ندحر زي تغيرو وي محبرسب عالم تزيكوني نوم وي نحنا تغارو حدنتنا صنعنا انت زي بدينا يوم نعنا طرح يكونن نتخاليون زترف عواج بينات حيزوم يمصخم زلو بعلي كفلت كغللو ابز حلفون كم تستاوسو ايرترا باول سعيده بيل زحلف زنبر ملختي تግራይ انت تنخيا درونات شعبيان مثالات شعبيان ابي كم زنجاببو كم ابي كم زنصاففو كفلطو يفلطو دو زعشاليلو زغلصو نيرو حزي تنخيا اطرح يكون المسوعتነት كفيلو لسراويتنا مقصلتن مسوعتن تخافيل له حجة اللي كان شعبية محتات كدليو حجر بعلها تواصايو وي حجر اشويدنا كاينا نيرنا وي حب ايتينا نصاوت نيرنا تعمامات كم نجر كبلك يخل التعمامات نصاوت نيرنا مالت حب ايتي كم مالت كم زين نصاوت نيرنا يلو خزاربك يخل يشطرك عينيره بقى شطارا يوزي شطارا خدور زبحال له انق زي ترد كان نجر نسخ حجي نسو زارب زنبره زموسلو يزارب اول سعيد زموسلو يزارب دس زبولو سويلو يمسلني يلو لو معنتي لت فيديو زخونه لينجز هيبوسي ناتكا ادرينالين بوست يقبر نيرد امبر زتامته زتجمته زتحدمه ايكون نزارب ويل انتاي كيو خغبر تصبي تغبر نيركا كلتين لولاوي عدتاتين ناي بعلاتن زخونه لولاوي غزات علون حده بتي ناي سافرن باور حقي كيدو مالتيو زتحسلو ولا حنت ነገር የለን ስለዚህ ንሳቶም ተሓደ ኸይጥሕስ ተሓደ ኸይጥሕስ ሞ ኮንስኩዌንስ ስለዘሎ ሳዕቤን ስለዘሎ ኢዶ ምን እጋሮ ምን አኪዮም ኮፍ ኢሎም ሶ ንሕና ኢና ኮፍ ክንብል ዝግባአና ማለት ኢዳውናን ገርናን እክበቢልና ጠጠው ክንብል ዝግባአና ንሕና ኢና ብስሩውን ንሳቶም ኮፍ ይንብልን እኳ ተዝብሉ አይ ንሕና ኢዘይ ዋጻና ኢልናስ ንሕና ኢና ኮፍ ክንብል ዝግባእ ክንደ ግዜ ደክ ነገረካ ከም ሃሁ 20 ግዜ ነጊረካ 20 ግዜ
ቆጽርካ ይውዳእ ንብል ዝነገረካ ዘሎ ታይዲዩ ብስሩ ታይዲኻ ተማሄርካ ናትካ ዲግራም ምንታይ ዝምልከት እዩ እስከ ናይ ብሓቂ ማለት እዩ በቃ ትብሎ ዘለኻ ነገር እዚ ታንጅብል ዝኾነ ነገር ኣይኮነ ንሳቶም ንሕግዙ ኣይኹኑ ንኽትሕገዝ ይኹን ንገለ ክትብልሲ ኣይፍቅደሎምን እዩ ቦታ ትባይታ እውን ኣይፍቅደሎምን ንዓኻ ከም መሳርሒ ከም መጫወት ቢኒዮም ጫወትልካ ዘለዉ በል ሕጂ ኸይርደእካ ኣሎ ዶ ሃይለ ግደፍም ዶ ታይማት ህዝቢ ኤርትራን ህዝቢ ትግራይን ካብ ዝፅምዶ እዚ ኩናት ጥራይ ክረክብ ዝኽእል ስርዓተ ግደፍ ነዚ ፅምዶ እዚ ነቲ ካብ ኣብይ ኣሕመድ ዝመፆ ዘሎ ወተሃደራውን ፖለቲካውን ስግኣት ንዑ ከም መከላኸሊ ንትግራይ ከም ድፍዓ ንኽጥቀመላ እዩ ፅምዶ ዝብል ዘሎ ትማሊ ስርዓተ ግደፍ ወተሃደራቱ ኣምሪሑ ንኣብይ ኣሕመድ ተኸቲሉ ኣብ ትግራይ ኣትዩ ብኣሽሓት ናይ ህዝቢ ትግራይ ዘጋፍዕ ብዙሕ ዕንወት ዘውረደ ስለዚ ነዚ ስርዓት እዚ ኣካውንተብል ከይገበርካ ተሓታትነት ከይገበርካ ኩሉ በደላቱን ገበናቱን ገዲፍካ ምስ ስርዓት ዝፀምድ ኣለዎ ትብል ከለኻ ናይ ብሓቂ ክሳብ ክንዲ ኣብ ልዕሊ ህዝቢ ትግራይ ዞም ሰባ እዚኣቶምን ክሕደት ይፍፅሙዎም ዘሎ ፅቡቕ ብጣዕሚ ኣዝዩ ዝገርም ዘረባን ርድኢትን እዩ ግን ንዝርድኦ እዩ ሄኖክ ተኽለ ዛረቦ ዘሎ ጉዳይ ንዝርድኦ ሲ ኣዝዩ ኢምፖርታንት ዝኾነ ዘረባ እዩ ማለት እዩ ኣይትወሰኻን ካብዚኣ ምናልባት ኣለዋ ዝኾና ነቲ ኣብ መንጎ ክልተና ዝግበር ዘሎ ፅምዶ ዝበሃል ነገር ኣብ መንጎ ክልተና ኣይኮነን ኣብ መንጎ መራሕቲ ዝመስሉ ግን ከዓ ዘይኮኑ ኦፊሻሊ ከዓ ሪኮግናይዝ ዘይተገብሩ ሌጋሊ ኢንቲቲስ ዘይኮኑ ማለት እዩ ሌጋል ቦዲስ እውን ኣይኮኑን ስምምዓት ገለ በዚኣቶም ተፈሪሙ በዚኣቶም ሲ ዝተፈረመ ነገር ወይ ከዓ ቃል ኪዳን ተኸቲቡ ብድሕሪኡ ክጣሓስ ኣይክእልን ትብሎም ሰባት ኣይኮኑን ጥሒስና እንተኢሎም ወይ ጥሒስና እዮም ክብሉካ ዝኽእሉ በቃ ሓፂር ነገር እዩ ማዕዘ ኸይለ ነይረ እንተኢሎም እውን መርገፂ የብልካን ሪሲት የብልካን ናይ ትስምምዕ ማለት እዩ ስለዚ ኣብዚ ማሕተም የብሉ ፊርማ የብሉ እታ ትፍረም ትበሃል ነገር የላን እታ ኦፊሻሊ ዝተዓፅወት ቃል ገለ ዝተኣተወት ገለ ትበሃል ነገር የላን ኣወል ስዒድ ብወገን ሚድያ ኣቢሉ ይዛረበሎ ጀስት ዘ ኦንሊ ዲፈረንስ ታዩ ንሱ መንግስቲ ፍቃድ ሂብዎ ይዛረበሎ ኣብ ካልኦት ዓድታት ዘለና ዩቲዩበራት ግን ፍቃድ የብልናን ብዘይ ፍቃድ ሱቅ ኢልና ንዛረብ ኣለና ንስምምዕ ግን ናይ ክልታና ክኸውን ኣይክእል ንምፍርራም ይኹን ንምፅማድ ይኹን ንምትሕራስ ይኹን ወዘተ ክኸውን ኣይክእል ማዕረ ኢና ማለት እዩ ሕጂ ኣነ ዛረበ ዘለኹ ከምዚ ሌጋል ግራውንድ ዘይብሉ ክኾን ይኽእል ናቶም ብተመሳሳሊ ማለት በቃ ሶኢሉ ይዛረብ ዘሎ ዘምፃሉ ከም ዛረብ ዘሎ እስክትፈልጡ ኢለ ኣወል ስዒድ ከምዚ ናይ ፅምዶ ገለ ተበለ ናባባ ኣረጋይ ንሰግረሉ ነጥብ ስምዕዎም ካልእ ዝኸፍአ ዘሰንበደና እሺ ምስጢር ኣወል ስዒድ ኣውፅኡ ብጣዕሚ እዚ ሕጂ ንኣወል ስዒድ ኣይኮንኩም ብለም ዝገብሮ ዘለኹ ኣወል ስዒድ ተፃሒፉ ዝሃበ የንብብ ኣሎ ስለምንታይ ኣብዚ እዋን እዚ ብዛዕባ ተጋዳላይ ኢሳያስ ኣፈወርቂ ካብ ሜዳ ካብ ዓላ ኣብ ቃኘው ናብ ፀላእቲ ኣብ ቃኘው ኣትዩ ምስ በዓል ኣስራተ ካሳን ምስ ሲኣይኤን ተራኺቡ ዝብል ተጋዳሊ ሓርነት ኤርትራ ክዛረቡ ከለዉ ነብሰይ ነብስማተይ ኣብዚኣ የቕረታ ክሓቶም እየ ታሪክ ይሕበኣልና ስለ ዝነበረ ፅቡቅ ኣፍልጦ ስለ ዘይነበረኒ ድሂልናዮም ፀሪፍናዮም ኣበይ ኣለዉ ሕጂ ክዛረቡ ዝግብኦም እቲ ዓመታት ምስጢር ናይ ሰብኣይ እዚ ካልእ ጉድ ኣለዎ እዩ ካልእ ጣጣውን ኣለዎ እዩ ካልእ ጠንቂ እውን ኣለዎ እዩ ሰብኣይ እዚ ዝብል ዘረባ እዩ ማለት ኣባል ናይ ሲኣይኤ ማለት እዩ ናይ ኣሜሪካ ስለላ ድርጅት እዩ ናቶስ ኣባል እዩ እዚ ክበሃል ተሎ ከዓ ንሕና ኣይንፈልጥ ነርና ብፍላይ ከዓ ሓኤ ኣብ ዛረብሉ ዝነበሩ እዋን ንሕና ንሃርሞም ኢና ነርና ነናእሶም ኢና ነርና ገለ ዝብል እዩ ሕጂ ከዓ ይቅርታ ሓቶም ኣለኹ ይብል ቅፅል ኣቢሉ ንሪኦ ቪድዮ ከዓ ኢዝንት ኢት ፓራዶክስ ዘብል ቪድዮ እዩ ኢዝንት ኢት ፓራዶክስ ኣይገርም እንዶ ዘብል እዩ ማለት እዩ ዝብል ኣብ መቐለ ዝኾነ ይኹን ነገር ዝሃነፀ ዘየብሉ ሰብ በርደክ ኢሉ መፅኡ ናስመራ ክንሃንፃ ኢና ኢሉ ከባዶ ተላዒሉ ማለት እዩ ኣነ እኮ ህንፃ ይፀልእን ናይ ብሓቂ ማለት እዩ ብኣግባቡ ህነፃ ብኣግባቡ ፅቡቅ እዩ ተገደደ ንሓደ መሓዛይ ትኸውን መሰረተ ልምዓት ወይ ከዓ ትሕተ ቅርፂ እንተሃኒፅካ ብጣዕሚ ደስ ይብለና እቲ ሓቂ ግን ከምኡ ድዩ ክኸውን ድዩ እንታይ ከኢትኩ ተሳዕቤኑ ማለት የፍቅዱልና ድኽእም ናይ ብሓቂ ብስሩ እዚ ስምዕዎሞ መቐለ መፅእ ክሰርሕ ይደሊ ሕወስ ክንተሓወስ ክንክእል ኣለና መዓንጦም ክንሕርሮም ክንክእል ኣለና ንሕርሮም ጥራሕ ኣይኮነን እቲ 27 ዓመት ኢትዮጵያ ዝሃነፅናዮ ኢኮኖሚ ኣስመራ ክነቕንዓ ክንክእል ኣለና ባፅሒ ይኹን ኣስመራ ይኹን ዓሰብ ይኹን ካልኦት ከተማታት ኤርትራ እውን ክነማዕብለን ክነዕርየን ክንክእል ኣለና መንበሪና እየ ቦታና እየ ናይ ባዕልና እየ ምንም ፀገም ዘለዎ ነገር ኣይኮነን ተጋሩ ከምዚኦም ዘልዩ ከምኡ ኣይኮነን ነፃን ክትከውን መስዋዕት ከፊልና ኣላ ኢና ስለዚ ኤርትራ ናይ ኣዲስ ኣበባ ምዕባለ ናይ ኣስመራ ክንደግሞ ሓራይ ግርም
ዋላ ረባዕዮ ማለት እዩ ንአዲስ ኣበባ ሃኒፅናያ ኢና ማለት ኣብ ማእኸል ዝነበረ ማእኸል ዓዲ ኸይድና ሲ 27 ዓመት ብኣግባቡ ኢና ሃኒፅናሎም ኦፍኮርስ ሪናዮ እኮ ኢና ተማሂርናሉ ሃይወያት ኣለዉ ፅቡቕ በቃ ሃኒፅኩም ኮንቴይነራት ኣለዉ ኣዲስ ኣበባ ከተማ ካብ ዝኾነት እንዳጓሓፍ መእከብ ትመስል ዝነበረት ሕጂ ተትሪኣ ማለት እዩ ተንፀባርቕ ማያ ፅቡቕ ቀረባ ናይ መብራህቲ ናይ ጉልበታት ገለ ማለት እዩ ወጣባው ትግራይ ግልባጥ ወላ ሓንቲ ነገር የብሉን ትግራይ ምንም ዝተሃነፀ ነገር የለን እቲ ዝተሃነፀ ነገር እውን ብጣዕሚ ኣዝየን ውሕዳት ዝኾና ናይ ሞኖፖሊ ትካላት ኣለዋ ንሳተን እውን ነቲ ኢኮኖሚ ተወዳዲርካ ከይትወፅን ከይትዕብልልን ካብ ዝገብራ ሓደታት እየን ማለት እዩ ሓያላት እየን ዓርሰን ክኢለን ዝንቀሳቐሳ ናይ ባዕለን በጀት ናይ ባዕለን ገለ ዘለዎን ንኩሉ ከዓ ነቲ ካሊእ ዘሎ እንታይ እዩ ዝበሃል ማለት ኢንገልፍ ዝገብራ ማለት ዝውሕጣ ንስኻሲ ኮምፒት ጌርካ ከይትበፅሕን ዘይትኽእል በጀት ገለ ዘለዎን ዝተወሰና ናይ ኢፈርት ዝበሃል ወይ ከዓ ናይ ትእምት ትካላት ኣለዋ ወል ኣብ ትግራይ ሓንቲ ጽቡቕ ነገር እናሰርሐት ፀንሐት ትካል ክልተ ካብ ዝፈልጠን ማለት እዩ ማሕበር ልምዓት ትግራይ ሓንቲ ኣብያተ ትምህርቲ ዝሃነፀት ማለት እዩ ካልአይቲ ከዓ ጊልስ ኳዓት ማይ በቃ እዚአን በብውልቀ ዋላ ይኹን ማለት እዩ ትዝተረፈ ሕጂስ እንታይ ሰሪሕካ ንኣብነት ውርድ እንደበል ውርድ በል እሞ ብግርባ ማይ ዝገልል ኣዴታት ክትርኢኻ ፈሓም ሕጂ ኣብ ሰዓት እዚ ማለት እዩ በቲ ሓደ ወገን ዳግመ ግረባ እንዳተካየደ በቲ ሓደ ወገን ከዓ ፈሓም ኣፍሒሙ ነቲ ኣግራብ ኣብሪሱ ኣብ ሰዓት እዚ ማለት እዩ ነቲ ድጉል ሓዊ ብሓመኹሽ ተጥፊኡ ብመሬት ደፊኑ ፈሓም ዘፍሕም ሰብ ክትረክብ ኢኻ እዚ ማለት እንታይ ማለት እዩ በዚ ትሕዩ በዚ ትቐትል ዝኾነ ዓይነት ኣነባብራ ኣለዎ ዓድና ስለዚ ነዚ እኳ ሳይኣረምካዮን ግደፎ ሞቶ ትብሎ ዘለኻ ማለት እዩ ተጌርካዮ ፅቡቕ እዩ ነይሩ ስለዚ እቲ ኣብ ኦሮ ኢትዮጵያ ተዘበቲን ዘሎ ትግራዋይ ናብስ ኤርትራ ክምለስ ክኽእል ኣሎ ኣብ ኤርትራ መፅኡ ትካላት ዘርጊሑ ክሰርሕ ክኽእል ኣሎ ጽቡቕ ሓሳቢ እሺ በቃ ምክንያቱ ጽቡቕ ኢልና ኣለኹ እንከደለና ጽምዶ ብመንግስቲ ሻዕብያ ዝተማሃዘ ናይ ፍርሒ ኣጀንዳ እዩ ዝብል ዘሎ ጀነራል ሳሞራ እንዲዩ ማለት እንታይ እዩ እቲ ውሽጣዊ ኣባሃሉ ሰብኣይ እዚ ሕጂ ሱቕ ኢሉ ህልም ኢሉ ዝጸንሕ መከራ እንትኾን ተሎ ጥራሕ ዝመጽእ ወይ ከዓ ቃለ መሕተት ዝገብር ሰብ እዩ ማለት እዩ ከምዚ እንታይ ዝበሃል ሰብ ክመውቱ ይገለ ዝበሃል ጉጉ ትበሃል ጉጓ ትበሃል ዒፍ ኣላ ዒፍ ዲያ ክትምደብ ኣብ ማማል ግዛዕ ትምደብ ከዓ መሊሳ እንድዕላ በቃ ክንፍውን ከኣለዋ እዩ ተመሳሳሊት ኤንዌይስ እዛ ምሸት ዝኾነ ነገር ድምፂ ተውፅእ ሓንቲ ዒፍ ዘላሲ ከናይ ለይቲ ዒፍ ማለት እዩ ንሳስ እንታይ ዲያ ኦልያ ትበሃል ብእንግሊሽ ተተጋጊማ ንሳታይ ትገብር ቀደም ክትብል ከላ ከም ወለድና በቃ ዝኾነ ሰብ ክመውት እዩ ወይ ዝሓመ መገለተሉ ይብሉ ነይሮም ሽግር ክመፅ እንተሎ ዝመፅኡ ሰባት ኣለዉ ኣብ ዓድና ማለት እዩ ንኣብነት እዚ ሰብኣይ ኣበይ ፀኒሑ እዩ ዝመፅ ኣይትፈልጥን ኢኻ በቃ ኣብ ግዜ ሽግር ትኾን ተሎ ጥራሕ ይመፅ ዝገርሙ ሰባት እዮም ሓቂ ሚድያ እዩ ዝበሃል ሓቂ ሚድያ እስኪ ሓቂ ሚድያስ ሓቂ ድዩ ስምዕዎ ጽምዶ ብመንግስቲ ሻዕብያ ዝተማሃዘ ናይ ፍርሒ ኣጀንዳ እዩ ጀነራል ሳሞራ ዮኑስ ጽምዶ ዝተባህለ ናይ ምዕግርጋር ውዳበ ብመንግስቲ ሻዕብያ ዝተማሃዘ ናይ ፍርሒ ኣጀንዳ ከም ዝኾነ ነበር ኢታማጆር ሹም ሰራዊት ምክልኻል ጀነራል ሳሞራ ዮኑስ ኣፍሊጦም ሻዕብያን ህዝቢ ትግራይ እንትርፊ ምጉዳእ ሓሊሉ ከም ዘይፈልጥ ሓቢሮም ይብል ወዘተ ማለት እዩ ተቐፂሉ ዘሎ ንከይህሉ ምግባር እዩ ኣብ መንጎ መንግስቲ ፌደራልን ክልል ትግራይ ምትእማን ንከይህሉ ምግባር እዩ ወል ብመሰረቱ ሓደ ስሕተት ዘሎ ኣብ ዓድና ጆኖሳይድ ፈፂሞምልና ወይ ከዓ ገበን ቅትለት ገበን ምጽናት ዘርኢ ወዘተ ፈፂሞምልና ንብሎም ብማእኸላይ መንግስትን ብመንግስቲ ሻዕብያን ብክልቲኦም ማለት እዩ ስለዚ ዞም ጉዳያት እዚኣቶም ተሓታታይ ዝግበር ኣካል ናይ ስምምዕ ክኸውን እንዳተገበኦ እናሃለወ ንምንታይ እዩ ካብቲ ስምምዕ ወፃኢ ከይዱ ኣምሊጡ ዋላ ሓደ ዝሓትት ሰብ የለን ማለት እዩ ኣካል ናይ ትሕቶ ይኸውን ካብቲ ሕቶ እውን ግን ኣይተሳተፈ ኣካል ተሓታትነት ኣይኮነ ኣካል ተስምምዕ ኣይነበረ ገለገለ ከውፅኦ ስለ ዝበለ ጥራሕ ኣብ ልዕሊና ፈፂሞ ዝተባሃለ ነገር በሙልኡ ንጎን ንግድፍ ኣቢልካ እሞ ከዓ ብስሩ ብዘይ ምሕፋር ማለት እዩ ሕጂ እኮ ከዲዖም ዓዶም ዝብል ሰብ ኣሎ ኣምፀቢሉ ክዛረብ ከሎ ማለት ብዛዕባ ጻድቃን ጀነራል ጻድቃን ብዛዕባ ፕሬዚዳንት ነበር ጌታቸው ረዳ ወዘተ ክዛረብ ከሎ ዓዶም ከዲዖም እዩ ማዕረኢኻ ከዲዕኻ ዘለኻ ሙሳእቶም ማለት እዩ ማዕረኢኻ ወስሊትካ ዋላ ሕጂ መራርሓ ዘለኻ ዝብል ዘሎ ንምንታይ እቲ ናይ ጆኖሳይድ ተሓታተ ኣካል ዝበሃል ከይተሓትት ንገሊኡ ሓትትካዮ ንገሊኡ ከዓ ኣይሓትትን ኢልካስ ገዲፍካ ምስኡ ተፃሚድካ ሓቢረ ናይ ዝኾነ ሚዛን ዶ ናይ ዝኾነ ሚዛን ክሰብር ገለ ዝብል ማለት እዩ እዚ እኮ ንበዓልትናሲ ኣብ ምድንጋር ዘእትወና ጉዳይ እዩ ማእኸላይ መንግስቲ ቅና የድልዮን ክክሰስ ኣለዎ መንግስቲ ሻዕብያ ተመሳሳሊ ክክሰስ ኣለዎ ኣብ ልዕሊና እዮም ፈፂሞም ፀገም ማለት እዩ ካብዚ ወፃኢ ሱቕ ኢልካ ሃንደበት ሱኢልካ ንሓቂ ብምጉሳይ ንፀጋም ብምግዳፍ ንባዕልኻ ከም ዝደለየካ ከም ድላይካ ምእንታን ክምችወካ ኣብቂዕኻ ተብቂዕ ከለኻ እሞ ከዓ ውዕላት ብምልኦም ማለት እዩ ከይትግበሩ በቲ ሓደ ወገን ምስቲ ውዑል ዝገበርካሉ ኣካል ኣይሰርሕን እናበልካ እዚኦም ኩሎም ፈፂምካሲ ኣብ መወዳእታ ከምዚ ዝበለ እከለሰብ ሓቂና ዛንታ ሒዙ መፅኡ ብሓቂ ተዛሪቡ መፅኡ ገለገለት እዚኦም ኩሎም ኣጨርወርታ እዮም ቀደም ሕጂ ነየጨርውርና ነይሮም ኣኪቡን ይፈልጥ ሰብኣይ ዝኾነ እዋን በቃ ጨርዊርኒ ነይሩ ማለት እዩ ካልእ ዘረባ የብሉን ሓሲኑ ነይሩ ዓይነ ኢዳ
شعو خاط عزارو زلو مسيل لسمعي وعيلي نيرا اشي قلهات زبها الميديا موصيلو بقى معت ميديا يزلو صبقيو استقال 9% يركالو من مس بلصقنا تصقع حيلي ربحات تግራይ كرغاغص አይخل مسي سياس كذا ፖለቲካ እንዲሪት ዓለም ሙሱ ትራመድ አይትራመድን ዋው ብርሃን ጅላ ዘእቶት ማለት حጂ نحنا كلتا ጫፋት كلتا ፖሊስ مخوانا እዩ ማለት አፍቲን ሕዋሕት ተኾይና ጌታችን ዳም ጥርናፍት ናይ ምን አጀንዳ ከተር ተራመድ ዘለها ሳኻናይ ሲያስ አጀንዳ ዲ ጻርቃን ጻርፍ ዘለها ኒ وعلم فرامس دكتور دبرتين انجليش لدي خليو قريل كحتحسب اوف كورس نمتاي مسلك عتا خمي عين ساتكم امزور زلو زحلفه 30 عامت ودب زسننا واحد زبحال تقراوي زبحال فطوريو حزبيو زدحناكم يلن هذي احنا اينا بيت منግስት ተቆጣጣሪና ያዘልና ክንጭፍልቆኩምና ክነጥፈኩምና ኢሎም ነዚ ህዝብዚ ኣብ ሓደ ባስኬት እዮም ዝቕምጥዎ ዘለዉ ህዝቢ ማለት እዩ ኣብ ሓደ ባስኬት ማለት እዩ ሶ ንሶም ናይ ወለዶም ገብርለው እዚ ህዝብዚ ከዓ ናይ ወለዶ ክገብረለው ኤርትራ ይኹን ትግራይ ማለት እዩ እቲ ዝነበረ ብሽሩና እቲ ዝፈጠርናዮ ምምንጫት እንታይ ከም ዝፈጠረ تقند ጸገመበይ ከም ዘሎ ክንርዳእ ይግበአና هذا ግዚ ጽቡቕ ዘረባ ይዛረብ ዝሓውና እዚ የድንቆል እየ ማለት እዩ ጎበዝ በቃ ተዛረቦ ዘረባ ትክክለኛ እዩ ጽቡቕ ብጣዕሚ ቀይ ባህርሲ መብዛሕትኡ ሰባ ይፈልጦኒ ነው ኣብቲ ሳሕል ከለው እዩ ብዙሕ ደርፊ ደሎ ቀይ ባህርና ቀይ ባህሪ ናዙ ደርፋት ነይሩ ኣብቲ ሰውራ ከም እናበሉ መትዮም شعبات مسكونات ورارات ማለት ተባጽ ምስተቆጻጸርዋ ሓደ እዩ ካብቶም ጎግዝ ተጋደልቲ ማለት እዩ ባህርና ጽና ይሉ ይዳበል አቢሉ ሰቲስቲ how you know ስታይሉ እዛ حرام ጫው ደፍሸና ለቀይዳኒ እኩይ ዝገብር ጸልማት ይፈቱ ጽድቅ ሰርሕ ጽቡቕ ሰርሕ أبرهان كمالالس فتيز حوحاتو الدونا خم مسرتو ببرهان المالالس سرح برهان مغيري برهان نسألمات قاله مسل بهرم بهر ساعات زخبر سواء مسل زخبريو كم مسرتو صبوي ናይ ጎይታ መሪ ሓሳብ ማለት እዩ ኣነ ስኢለ ኣቀሽቲ ክዛረቡ ከለው ኣቀሽቲ ህይወት ኣለዎም ናይ ባዕሎም ኣብቲ ማሕበረሰብ ከዓ ብጽሒት ኣለዎም ኣካል ናይ ማሕበረሰብ እዮም ግን 20 ቀሻውሽቲ ኣብ ኣኼባ ንቅድሚት መጽኦም ከምቲ ቃል እግዚአብሔር ሕጂ ምናልባት ኣብቲ ምንባብ ገለ ተጋመጋኦም ዝብሉ ሹዓ ይኽእልዎን እዮም ኣብ ከምዚ ዓይነት ነገር ዝዛረቡ ዘለው ዳሕራይ ከዓ ኣብቲ እንዳ ሃይማኖት ከይዶም እውን ምስቲ ሃይማኖት ዝሕወሶም ኣብቲ እንዳ ዓለማዊ ኣኼባ መጽኦም እውን ከም ተመሳሳሊ ዝሕወሶም ብዙሕ ስለ ዘለው ምንም ጸገም የብልን ኣነ በወገነይ ኣካል ናይ ማሕበረሰብ እዮም ይቅበሎም እየ ግን ኣብ ከምዚ ዓይነት ደልሃመት ዘይኣቱ ጽቡቕ እዩ እኩይ ዝገብር በእኩይ በጸልማት ይመላለስ እዩ ዝብሉ ወትኽክል እዩ ወንጌል ዮሐንስ ከም እዩ ዝብል ሓቆም እዮም ጎይታ መረይ ተሓሳብ ግን እንታይ መስሎም ከምኡ ይወቅሱዶ ንባዕሎም ንኣብነት ዝብራያ ናብራያ ጸልማት መጽዮምና መራሕቲ በጸልማት መጽዮምና መራሕቲ ዘይኮኑስ ዕጡቃት ሓይሊ ክብሉ ከለውስ ሽዑ ብብርሃን ዲዮም ዝመፁ ዘለው ሽዑ ዲዮም ብሩኽ ስራሕ ዝሰርሑ ዘለው ኢልኩም ተሓስቡ ሽዑ ኣታይልኩም ዘይተዛረቡ ሽዑ ኖ ብጸልማት ዝኸይድ እኩይ እዩ ዝገብር ስለዚ ብጸልማት ኣይትኸይዱ ብቀትሪ ከይድኩም ተራዳድኡ ዘይተብሉ ኣቦ ሓቅታት ትኾኑ ማለት እዩ ኣቦ ሓቅታት ኣይኮንኩም ኣቦታት ናይ ሓቂ ይኩኑ ሓቂ ተማሊ ምስ መሓዙተይ እንዳዕለልና ነርና እንታይ ኣዚ ሓቂ ትበሃል ነገር ሲ ሓቂቃት እናንበር ከምጨው ክንደይ ሓቅታት ደን ዘለዎ ገለ እንዳበልና ነርና ማለት እዩ ጽቡቕ እዩ ናፍልጦ ኮነኩም ሰለስተ ዓይነት ሓቂ ኣሎ ፍጹማዊ ሓቂ ዝበሃል ኣሎ ኣብሶሉት ትሩዝ ዝበሃል አንጻራዊ ሓቂ ዝበሃል ኣሎ ሪላቲቭ ትሩዝ ዝበሃል ኣሎ ፕራግማቲክ ትሩዝ ዝበሃል ካል ካልእ በኋላ ሓደ ነገር ሓቂ ኮይኑ ዝርከብ ኣብ መሬት እንተረኺብካዮ ንዓኻ ሰርሕልካ ተኮይኑ እቲ ነገር ስለ ሰርሕልካ ጥራሕ ኣብ ወድዓዊ ኣብ መሬት ሓቂ እዩ ክትብል ትኽእል ኢኻ ዝብል እዚኦም ሰለስቲኦም በአንጻር ውልቀን በአንጻር ምስካልኦት ንገብሮም ማሕበራዊ ርክባትን ሓቂ እዮም ኢልና ንምድምዳም ኮንክሉድ ንምግባር ዘኽእልና ባይታታት ኳ ተሃለው ሎጂካሊ ግን ሓቂ ዝኸውን ሓደ ነገር ጥራሕ እዩ ሎጂክ ኣብሶሉት ትሩዝ እዩ ስለዚ ብሎጂክ ሲ ከምዚ ክትበሃል ከላ ኣበይ ነርኩም ፋላሲ የኾነትን ሕጂ እዚኣ ከምዚ ትግበር እንተሎ ኣበይ ኣለኹም
ሰብ ብዘይ ወዓሎ ተወሲዱ ተኣሲሩ ከምዚ ገይሩ እንትበሃል ተሎ እንስኹም ኣበይ ኣለኹ ጥራሕ ተንኩሕል ስእል ርግጽ ሓደ መንግስቲ ንሕና ማለት እዩ ከም ኣብ ሚድያ ዘለና ሰባት ኩሉ ግዜ ፀጽብቑ ክነግረሉ ክጽበ ይብሉን ፀጽብቑማ ኣይንነግረሉን መንግስቲ ይሰርሑ እዩ ወይል ትዘጥፎ ጥራሕ ኢና ንዛረበሉ ማለት እዩ ንምንታይ ጽብቑ ከዘይ ትዛረቡ ኣይንዛረብን ስርሑ እዩ በቃ ሸቁል ንሱ ይሸቂሉ ዝበልዕ ንሕና ከኣት ናይ መንግስቲ ዘሎ ሕማቕ ዘረባ ጥራሕ ብምሽቀልና ንነብር ማለት እሺ ናብ ኢንጂነር ክንከይድና ክርስቲያና ኣስላማ ኩሉ እየ ዝብል ጽቡቕ ናይ ምክኣል ናይ መምዕረራይ ነገር ዘውግዕ ሰብኣይ ኣለስ ክንስማዕ እዩ እንታይ ሃይማኖትካ ትብልካኒ ኣነ ኤርትራዊነት ሃይማኖት እዩ ትሻዓተን ሓደ ስለዚ ናብዚ መጽአ ንምንታይ ምክንያቱም ራሻይዳ ስለዝኾኑ ኣነ ራሻይዳ ድራካ ደሎ ኣነ ወዲ መታሕቲ ኣነ ወዲ ናራኢ ኣነ ወዲ ከበሳይ ኣነ ክርስቲያን ኣነ እስላማይ ኣነ ኩልኹም እየ በቃ ናተይ ልቢ ንኩልኹም ሓደ ስለዝኾነ مرحبا يا ويل سيد ان ويل دانيلنا بقى صبقات كصبق خزم حزبي يزغرمو زم راشيدا مالك ايشي علنا والت هاجر تردون ملوسو تدرس راحنا يبار تسيب اسرائيل جميرهم ولو تناي كمليتات جميرهم ولو سون ابقالات عدتات وين حزبنا دحرا كم زودو تحل بزي زخرو زلو اكايدا ماشي كجمري كسوقو جمري سون إذا حاولنا كملنا سكولو نيرتنا سايد سلودني أون تغيرسي كسحنوني حودي كسري أو خم بتحدوغن حقي بتحدوغن كا انتهي الأولي لكام 5 بالمركز لكام انتهي الأمر ترى نبرة قميته هو مالك تدقاقا متولوا نيركم زودق استراتيجي كمرار حود كتتبايلو حدا خنا استوعلو زلنا كل شعن مالو زري حوحت رحم بعلو ولا موت يقصع تقبل أطفي أي زول حوحت رحم برك لا أنا سمعي فلتن بس بإرترا خيد بإثيوبيا خيد أطفي أي زول كلن أطفي أي أنت اللي تمرار حون فرق من قدي ناي محواي سلازم تطفي أي سلازم ولا جزء خير جزء بهلا يكونن أطفي أي موالد نهزم بدي لأزبل ينسى يزلو طفعاتو اي دغاغمن حزز الدغاغم مثلنا واي دغاغم كون يخلي كن اتز الدغاغم طفعاتو كاو داتا مهري خد حزبي كاو كل كوز حشه تግራይ دلايكا تزاريبكا دلايكا وقيسكا دلايكا مرحراحا حفكف بيلكا تنبرلو تنጻጻሪ زي ፖለቲካዊ ديسكورس بلو بوليتيكا من قص أصلون تقرأي نزي حقيو زحشي قبل كلخو بحدا نجريو بناي مزراب نصانت مالتي ليت كا وقت زاربي فقدك ايو تو تقاوم تخليخا كتدقف تخليخا تنبريخا زربات الزاربيخا غلغلن بفلاي كا قدم تناي صمدو غله مجمار زلا تايم صمدو يا نخلو تحنكرو زلا اول سعيد كاتا ايزبلنا زلو كم يغيركم نسخاتكم ابز عدنا احنا بصص إلنا نسبينا زاربونينا تنفسينا بلون تتزاريبو اشمبايرو زاربو يترف زحلمون كنفلط إنا صار نقبر زلنا نزا قداي زياس متصمادنا خالي እኳ ነገር ተዘይ ገበርናስ ዛመፍርር ሓውንና ዓድኹም ትኸዱና ኢሉ ሒዝዋ መጽዩ ማለት ድሕሪ እዩ ነገራት ወንዳ ተባላሸው ከምዚ ሃድመለው በአንጻሩ ኣብ ትግራይ ማለት እዩ ናይ ምዝራብ ነጻነት አሉ በአንጻሩ ዝሓሸ ትዛረቢኻ ዝመሰለካ ሓሳብ ደስ በለካ ሰብ ተወቅሲኻ ወቂስካ ማለት እዩ ወቂስካ መልስ ትረክቢኻ ማለት ሽዑሲ ንሱ እንታይ ኮሬ እንታይ በለ እሰርዎ ሓዝዎ እንታይ በለ መልሰሎ እዚ ኸ ቅጽል ይዝግብኦ ብጣዕሚ ጽቡቕ እዩ ክሪቲክ ማለት እዩ ንሓደ ሰብ ሃንጾዩ ብጣዕሚ ኣዝዩ ዝገርም እዩ ቀጽሉሉ እዩ ዝበሃል እዚ ህዝብ እኮ የደበቅንበት ብዙ ነገር እኮ አለ በኋላ ቀስ ያለ ይቅርታ እያልን የምንለቅበኩ ማአት ነገር አለ እኮ እጃችን ላይ ልቀቀው አታስፈራራ ውዳቂዎች ስለሆነ ነው እነዚህ ዝም ብለህ በቃ ልቀቅ ውዳቂ እሺ ትርፍራፊ በቃ የተደበቁ የጦር መሳሪያዎች አሁን ቆፍሮ እያወጣን ያለው ቲፒኤልኤፍ
ኣናተይ ቆፈር በቃ ዝሰብኣይ እዚ ካስኢል ተዋና ማለት እዩ ተዋና ተንከሲሱ በቃ ጽላኣት ህዝብና ክብገስ እንተሎ እዚ ሰብ እዚ ዘበግሱ ከመይ ዝኣመሰለ ሙፁ ዝኾነ ሰብ ፍጥረት ምዃኑ ነገርኩም ኣይክእል ሸለመጥ ማጥቂ ዝበሃል በመሓርኛ ሙፁ እዩ እዚ ሎማ ዓንተ ፍቲ ኣረኺብካ ጽባሕ ኣብ ኣይትረኽቡን ከምዚ ዝበለ ፍጥረት ኣነ ርኢ ኣይፈልጥ ብእውነት መሰክሕ እዞም ሰለስተ ሰባት ኢሳት ዶ ግዛዕምታ ዝበሃል ቴሌቪዥን ዝሰርሑ ዝነበሩ ሰባት ኣብ ልዕሊ ህዝብና ዘለዎም ጽላኣት ንዕቀት ብጣዕሚ እዩ ዝገርመኒ ካልእ ሰብ ከምዚኦም ዝበለ የብሉን ባይዞ እዚኦም ዘይዘርእዎ ተንኮል ገለ ዝበሃል ነገር የለ ሓንቲ መዓልቲ ነቲ ህዝብና ከይዱ ርእይዎ ይፈልጥ ጠይቆ ይፈልጥ ገለ ይፈልጥ ክብላዕ እንትበሃል እንተሎ ጥራሕ ከይዱ ይኸውን ምናልባት ከብዳ ስኢሉ ዘፍጣጥ ገለ ዝመስል ስኢሉ ከጥለእካ ከብስሩ ከምዚ ዝበለ ታይም ይኸብለኩም አይዶን በጣም ይዝገርም ወደዚህ ሊገባ ስል አንዳንዶቹ በፎቶ አስደግፈው ተመልክቻለሁ መረጃው ነበረኝ ስለዚህ አሁን በየቦታው ቀብረውት የነበረውን ደብቀውት የነበረውን ከባድ መሳሪያ ዙ 23 ሞርታር መድፎች ከቀበሩበት ቦታ እያወጡ ነው ያሉት አንዱ ምናልባት ስፔሲፊክ ለማድረግ ራያ አዘቦ የሚባል ዙም 23 ይሮበል ዙም ይገበርካ ዙም ገሮም ዳአኽርትም ይብላ አካባቢ በማይጨው አካባቢ ያሉ ቦታ ነው ቀዲ ብናቱ ዘረባ ማለት ይብዝናቱ ተንኮል ገለ ከምዚያ ገሮም ገለገለ ከጋን ገለገለ ማለት እዚ ይርኹስ ካፍቶም ርኹሳት ሓደ እዚ እዩ ከም ድላየን ይኹና እስኪ ታይታይ ተደልያ ናይጀሪያ ተሓዝ ተደልያ ጸሊም ተሓዝ ተደልያ I don't know ፋርኔሎ ተሓዝ ጉዳይና ይኮነን ኣብ ውልቃዊ ህይወት ሰብ ጉዳይኩም ኣይኮነን ብዛዕባ ባህልኩም እንድሕደልኩም ባህል ጎስጎሱ ከምዚ ጓል ሃገር ሰብ ትገብረ ደላ ናይ ባህል ትኽደን ናይ ባህል ትዛረብ ውርዚ ትጓል ኮይና ብኽልተ ጎነርያ ኣዛኒቃ ትኸይደላ ወይ ከምኡ ኮንኩም ሰሓቡና ናብ ባህልና ሰሓቡና ተደይኮነ ኣብ ናጽነት ዘለዋ ዓዲ መጺኻ ናጽነት ሰባት ክትከልእ ኣይትኽእልን ኢኻ ዓድኻ ማዕረኹም ትፈቱ ትኾንካ አይዋ ናጽነት ማለት man was born free yet we find him in chains ሲብል ነር ሓደ ኣይተረድእክን ማለት እዩ ናጽነት ማለት ኣይ በቃ በትናትክ ተረድእ ከለምበር ኣነ እዚ ተረድእ እንኹም ክንገብር ኢና ነቀደም ምንታን ክንተኣማመን ኣነ ንስኽን ናጽነት ማለት እንታይ ማለት ድዩ ወይ ከዓ ከምዚ ጌርኩም በባህለ ርእዩና ገለገለ ተዳሊኹም ባህሊ ገለ ከምዚ ይበሉ ግን ኣይምልከተኩምን ይትብለለኺ ኮሌክቲቭ ኖርም ኢኩዝ ኣነ ሓቢርና ኢና ንቃለሰሉ ባህልና ኢና ወለድና ምሽ ንስኽ ካብቶም ወለድና እኽተወሊድኪ በቃ በተቋንቋና ትዛረበለ ካይተባላሽ ተደይ ኮይኑ ድማ በተቋንቋም ጥራሕ ትዛረቢ ትናትና ባህል ኣይተርኢን ትናትክ ባህል ጥራሕ ተርኢ ኣባላሽ ኽነቶም ካልኦት ዓለማት ኣይተርኢልናን ወላ ሓንቲ ጸገም የለን በቃ ነፃ ንገድፈክሹ በቲ እንግሊሽ ጥራሕ ተዋግዒ ባህልኺ ሃበኢ ክመጽእ ከተሎም ኣነ ኣብዚ ኣያ ተወሊደ ትብልዮም ነጢበ ወይ ከዓ ትብሊ ምኽንያቱ አይደንቲቲ ክራይሲስ ገጢሙክ እንድሕር ኮይኑ ከማ እንድሕር ኮይንከ ንሕና እንታይ ኢልና ንዛረብ ወላ ሓንቲ ንዛረቦ ነገር የብልናን ናይ ብሓቂ ብእውነት ማለት ተዘይ ኮይኑ ግን በተቋንቋና ውግዕኺ በቲ ባህል ወለድና ጌርካ ሓሳብክ ገሊጽኪ ተጠቂምክሉ ካብዚ መጽውን ኢልክ ተባላሽ ረኺብናኪ ኖ ወይ ከተባላሽ ኣይከኣልን ኢልና ሓላፍነት ኣለና ንሕና ጠጠው ክንብል ናይ መሰልን ውልቀ ሰባት ገለገለ ራይት yes I know about the rights ሃመ ዓይንኺ እሽ ዝብለልክ ማንም ሰብ እኮ የለን ግን እዚ ሲ ንዓና ዲስክራይብ ኣይገብርናን እዩ ኣይገልጸናን እዩ ሳይኮሎጂካል ሜክኣፕ ናኹም ኣይኮነን እሞ ከምዚ ዓይነት ወግዕታት ኣይተውግዒ ኢኺ ምኽንያቱ ነቲ ማሕበረሰብና ተብክል እዩ ኢኽ ዘለኺ ኢና ንብለክ ዘለና ሓላፍነት የብልኩምን ገለገለ መንዲ ሓላፍነት ዘሎ ወዲ ባህል ኣለድዩ ንባህልሲ ባህል ዝወለዶ ተሰብ ኣለድዩ ባህል ዝወለዶ ተየለን ካኻ ትኸይድ ተደይኮነ ሰባት ኣብ ዝመጽኻ ክጮጮቕ ክዳን ተኸዲናዶ ጎና ተኸዲናዶ ምዝደቂሳ ምስ ደስ በላት ደቅስ ጉዳይካ ኣይኮነን ኣቦ ኣይኮንካ ኣዲ ኣይኮንካ ኣዳልትያ ያ ኣቦ ኣነዲያን እንኳ ኣይኮንኩ እሺ ኦኬ ውልቃዊ ሓርነቱ ጥዑም ኣሜሪካ ግን እንታ ኮይና ኣስቕ ኢላ ትርኢ ዘላ I don't know ሰውተን ዝወርዱለን ወይ ከዓ ከምዚ ዓይነት መንገዲ ሴክሹዋል 2018 ተስፋ ይብላን ዝበለ ሰብኣይ ሓቂ እዩ ዮርዳ ገዲፋቶ ገለ ኢልና ኢሪ ሞቲቬሽን ሲ ገዲፍዋቶ ትኾምዚ ነገር ናብ ጽቡቕ ደኾን ተመሊሳ ገለ ኢልና ነርና ካሊእ ትግራይ ሞቲቬሽን መጽያዕ ሲልካ ፍልይ ዝበለት እምበኣር ኣብዚ የላትኮ መስከ ኦራል ሴክስ ወይ ከዓ ብኣፍ ዝግበር ጾፍ ብኣፍ ዝግበር ኣሎ ዲ ካሊእ ኣይንፈልጥን ከምኡ ኣታ ብስሩ ዳይና ንኸደለ ብዘን በቃ ኣይ ነውሒት ታሪክ ይትረፍኩም ኣብቲ ቻነል ገለ ሰማዕኹም ኣክል እዩ እና ማለት እዚ ዝጠፍኦ ምን ኣሎ ኣንቲ ጓሌ ካሊቁም ነገር እንደማሃርና ኢላ ጓራያ እዚ ዝጠፍኦ ሰብ የለን ሲሪየስሊ ንኽልተ ዕላማ ክነግረኪ ሴክስ ኤጁኬሽን ወይ ከዓ ናይ ጾታዊ ርክብ ትምህርቲ ይወሃብ እዩ ካብ ዓለም ኣዝዮም ብሉፃት ካብ ዝህቡ ከምዚ ዓይነት ነገር በዓል ጃፓን ገለገለ ይርከቡ እዮም ወላ ብዙሓት ናይ ኤዥያ ዓድታት ገለ ከምዚ ይወሃብ ትምህርቲ ንምንታይ እዩ ዝወሃብ ዕላምኡ ፍሉጥ እዩ ሓደ ምጣነ ሕብረተሰብ ወይ ከዓ ምጣነ
وناي حبرتسب حدا حبرتسب سي زلو عبيت نمقصصار يو تخالاي كا حمامات አለው STD sexually transmitted disease ባሉ ማለት እናታቶም መቆጽጻር ምንታን ከካል እዚ ተገርካ ጎኖሪያ ሒዘካ እዚ ተገርካ ታይዝ ባህል ማለት እዩ ጅግል ዝባሃል አለው ወዘተ ኾምታ ዝባሃል ነገር አለው ማዓት እዚ ተገርካ HIV ከምዚ ከይትገብር ገለገለ ዝባሃል አለው ምሽ ንዕኦም ትመሃሩ ኢኻ ተዘይ ኮይኑ ግን ንስሕ ይተምሩ የዘለኸና ኣብነት ናይ ጾታው ርክብ ትምህርቲ ንምንታ እዩ ዝጠቅም ማለት እትቡል ቀና ንገብሮ ዘለ ሓጢያት ዲዩ ውሒዱ ናይ በሐቂ ንኢሱ ዲዩ ኮይኑ እሞ ካብዚ ለዓሊ የልዮም ተባሂዱ ከም እንተ ኮይኑ ብዙሕ ለና እዩ more than enough ያخለና የዝብለካ አነ በወገኔ ናይ ሎም አንተ ቪዲዮ ነዚ መስል ክሳብ መወዳእታ ተኸታተልኩም ኣብ መወዳእታ ሃናጽ ዝበለ ርእቶ ገዲፍኩም ስለትኸዱ ኩልኩም ማለት እዩ ይቀንልይ ሳብስክራይብ ግበሩ ኢኹም እዚ ሽደን ሪአክት ስዋኒ ንኩልኩም ከ በጣም ገሪ ዘመስግን ሎም ቅነ ክኾነልኩም የዝምነ ደህና ቀንውታ ቻው good light ደህና ሕደርታ ሓዋተይ ማለት እዩ